እምባሲ ኤርትራ ዓዲ እንግሊዝ ተሪር መግለጽ ኣውጽኡ ሎሚ 19 ነሓሰ 2026 ብሩኽ ደሳለኝ ዝተባህለ ውልቀ ሰብ ከም ኤርትራዊ ዜጋ ተመዝጊቡ ዝተመዝገበ መዝገብ ከም ዘየለ እምባሲ ኤርትራ ኣረጋጊጹ ከም ኤርትራዊ ዜግነቱ ብዝምልከት እውን ካብ ቤት ፍርዲ ዘውዱ ሃረው መርትዖ ሓቲትና ዝበለ ኮይኑ ክስካብ ሕጂ ግን ቢቢሲ ዴይሊ ማይል ዘቴሌግራም ጀቢ ኒውስ ሓዊሱ ኤርትራዊ መበቆሉ ምዃኑ መርትዖ ከቕርብ ዝኽኣለ የለን እዚ ኣብ ታሕቲ ንሪኦ ዘለና ከም ኤርትራዊ ኮይኖም ዓዲ እንግሊዝ ዕቑባ ተሓተተ ኢትዮጵያዊ ኮይኑ ኣብዚ ቅንያት ኣብ ልዕሊ ናይ ዕድመ በዓል ፀጋ ኣቦ ገመን ብምግባር ድሒሮም ምርመራ ኣነ ኤርትራዊ እየ ብምባል ኣቓልዎ ማዕኸናት ዜና ዓዲ እንግሊዝ እውን ስሒቡ ኣሎ እንተኾነ እዚ ሰብ እዚ ኢትዮጵያዊ ከም ዝኾነን ብስም ኤርትራዊ ዓዲ እንግሊዝ ዕቑባ ዝሓተተ ከም ዝኾነ ድማ ተገሊጹ ዋላ እኳ እቶም ሳሚታዊት ብስም ኤርትራዊ ሃገራት ኣውሮፓ ዕቑባ ዝሓቱ ኢትዮጵያውያን ከም ዝኾኑ ናይ ዕዳጋ ሚስጥር እንተኾነ ሃገራት ኣውሮፓን ናይ ገዛ ርእሰን ፖለቲካዊ ኣጀንዳ ክብላ ፈሊጠን ከም ዘይፈለጣ ኮይነን ነቲ ስምዕታ ብዕሽሽታ ክሓልፍኦ ዝፀንሐ ጉዳይ እዩ ፓናሮማ ዝተባህለ ናይ ኢጣልያ መጽሔት እውን ኣብ 2017 ንሓያሎ ስደተኛታት ተዛሪቡ ብዝረኸቡ ውፅኢት መጽናዕቲ ብውሕዱ ሓደ ሲሶ ካብቶም ኤርትራውያን ተባሂሎም ኣብ ኣውሮፓ መሰል ዕቑባ ዝረኽቡ ኢትዮጵያውያን እዮም ክብል ድማ ጽሒፉ ነይሩ እዚ ከምዚ ኢሉ እንከሎ ድማ ሚኒስተር ጉዳያት ወፃኢ ኤርትራ ዘውፅኦ ጸብጻብ ሰልፊ ብልጽግና ኢትዮጵያ ናይ ገዛ ርእሱ ዞባዊ ምስፍሕፋሕ ድሌት ንምሽፋን ውሽጣዊ ቁልውላዊ ናብ ዳግማይ ዓለማዊ ንምቕናዕን ግዳይነት ዝብል ፖለቲካዊ ጸወታ ይጻወት ከም ዘሎ ብትሪ ኾኒኑ ሚኒስተር ጉዳያት ወፃኢ ኤርትራ ሰልፊ ብልጽግና ዝገብሮ ዘሎ ናይ ሚድያን ዲፕሎማስያዊ ጎስጓስ ምስቲ ጭጉራት በዓለ ሃሪማ በዓላት እው ዝበሃል ምስላ ብምምሳል እቲ ሰልፊ ኣብ ልዕሊ ኤርትራ ዝፍጽሞ ዘሎ ዘይፍትሓዊ ትንኮባ ዓመፅ ይፈጥር ከም ዘሎ ገሊጹ ብመሰረት ጸብጻብ ሰልፊ ብልጽግና ንዝሓለፉ 3 ዓመታት ንልዕላውነት ግዛኣታዊ ነት ጎራውቲ ሃገራት ብግልጽ ኣብ ሓደጋ ክእቱ ጸኒሑ እዩ ዝበለ ኮይኑ እቲ ውድብ ብደረጃ ከባቢያውን ህግራውን ዝተፈላለዩ ትሕዝቶ ዘለዎም ክልተ ናይ ፕሮፓጋንዳ ስትራቴጂ ክጥቀም ጸኒሑ እዩ ኣብ ውሽጢ ሃገር ድማ ሃገራውነት ኤርትራ ከም ታሪኻዊ ጌጋ ብምቕራብ ንህዝቢ ብምብርባር ብጉልበትን ዞባዊ ውህደትን ቁጠባዊ ምትሕጋዝን ንማሕበረሰብ ዓለም ልዕላዊ ኣፍ ደገ ባሕሪ ካልእ ሃገር ከጠቓል ዘለዎ ድልየት የንፀባርቆ ኣሎ ክብል ድማ ገሊጹ ኣሎ መንግስቲ ኤርትራ ወሲኹ ነቲ ዞባ ዝዘርግ ዘለ ኤርትራ ዘይኮነትስ ገዛእ ሰልፊ ኢትዮጵያ በዓሉ ምዃኑ ድማ ሓቢሩ ኣሎ ነዚ ንምትግባር ድማ ምስ ሶማሊላንድ ዝተፈጸመ ዘይሕጋዊ መዘክር ምርዳእን ንዕጡቋት ሓይልታት ሱዳን ዝተገበረ ደገፍን ድማ ካብ ኣብነት ጠቒሱ ኣሎ ሰልፊ ብልጽግና ኣብ ኤርትራ ለውጢ ስርዓት ንምምጻእ ንዝሰርሑ ዕጡቋት የስልጥንን ገንዘባዊ ደገፍ ይገብር ከም ዘለውን እቲ መግለፂ ቀሪዑ ኣሎ እቲ መግለፂ ወሲኹ ስምምዕ ሰላም 2018 ኣብ ምኽባር ልዕላውነት ግዛኣታዊ ሓድነት ኤርትራ ተመርኮሰ ምዃኑ ዘዘኻኸረ ኮይኑ ሕጂ ድማ ነዚ ሕቶ ምልክት ብምእታው ምትሓስ ህግራዊ ሕጊ ምዃኑ እውን ገሊጹ ይርከብ ኣሎ ኣብ መወዳእታ ድማ ሰልፊ ብልጽግና እዚ ኩሉ ብናይ ደገ ደገፍ ዝገብሮ ዘሎ ኣብ ክልላት ኣምሓራን ኦሮምያን ትግራይን ዝካየድ ዘሎ ኩናት ነተው ቀረባ ዘሎ ውድቆት ማክሮ ኢኮኖሚ ንምሽፋን ዝገብሮ ዘሎ ክብል ድማ ገሊጹ ኣሎ ኢትዮጵያ ናይ $1 ቢልዮን ዕዳ ከፈለት ካብ ህግራዊ ትካል ገንዘብ ዕዳ ክትረክብ ትልምነሉ ዘላ እዋን ኣብ ቀይሕ ባሕሪ ሓይሊ ባሕሪ ናይ ምህናጽ ሕልምን ውሽጣዊ ፖለቲካ ብስጭት ንምዝንባል ዝግበር ፈተነ እምበር ቁጠባዊ ስትራቴጂ ከም ዘይኮነ ድማ እቲ መግለፂ ወሲኹ ገሊጹ بخالي زينانا دما حورات إمارات عرب بإيران تحريم ختبل تمال أوجان زرقحان تركبلا حورات إمارات عرب مكل خالنا يتهاجرن تمال ما سيوزرق هو مجلستات تاب إيران تتكوس خلت بلاستيك مسائلات أو كلاو مياتنا يتهاجر كم زعتون كم زور أنز جلس أخوينو تاب أو كنا نوات أو كسرات كم زي ورد ما جلسوا إيران فاطمة تتركب زل خمسة عينات متكعتات محاورة عالم كخننن منجست إيران ترجع خمسة عينات ولا الحورات إمارات عرب فاطمة زل دودابات بهوت صدق كل دما تعويتها تقريبا يركبلا تعزيز جرم قداي دما حورات إمارات عرب إيران كي تتكعب بمال قديمة 16 بليون دولار نزا هاجر كفيلاتها كنسا إيران قلنا بزا هاجر بلاستيك مسائلات بمورور كامل مدحجات تتركب مهلا وأيو أمونغو إيران أمريكان نايسا معلتات زنورا نايجزيا قدب أو زحالفة معلت زوقع خوينو منجستي أمريكان بريدن نايت هاجر دونالد ترامبن أو قدا إيران زخطلو زل كايدا دبلوماسيا وخنو وتدراو فايدا دماسيوني يركب الله بخالي زينانا دما شفاتو بحر صومال مركب كم تشوي تغليصو شفاتو بحر صومال وغمغم بحر صوماليا مركب كم تشوي اف بصبصبو تقواصر تزتا بحر امريكان حبرت اوروبان عباي بريطانيان اتا مركب تمال خم تشوي تكون تغلصو سمنايتا تشوي مركب غني يغلصون اتا نغداويت مركب طاغمغم بحر تركب كتما مارير تبحالت كتما صوماليا خم تشوي دما فليطملو اتا مبتا مركب زنورو 8 سباتون بتم تشوي خم تتحاز دما وريهم لو وسيخم دما تم جهات تحازو بسلام كم زركو دما حبيرم شفاتو بحر صومال كاب كل تشح جميرو كسكاب كل تشح 11 نوزل على طرز دما بصحيو دحر زقن بسنك موفار هغراو حيلتات حيل بحر وتخبابي نقداويان مراخب حدث استراتيجي متقامم اتمت قعت ازي خنك صنيحيو ابز قرب اوان كن شفاتو بحر صومال داغم تنساي خغور دما صنيحملو ات بسنك متقعت عطقات حتى ازي حدغنيا زخنه مسمر قي بحر حج بسنك زم شفاتو بحري خالق خبيد كنهات يغاطمو خمزل دما صوصوات يوصلو
እዚ ከምዚ ኢሉ እንከሎ ድማ ሰራዊት ሶማሌ ባይዳ ድሕር ዘካየደ ውግእ ነቶም ዕጡቃት ካብታ ከተማ ከም ዘባረሩ ተገሊጹ። ሰራዊት ፌደራል ሶማሌ ተማልሶኒ ብዓሰታት ዝቁፅር ሰባት ድሕር ምማቶም ሓይልታት ተቃወምቲ ካብታ ሓንቲ ካብተን ዝዓብያ ከተማታት ተሃገር ዝኾነት ባይዳ ከም ዝደፍእዎም ነበርቲ ተኸባቢ ንሮይተርስ ሓቢሮም ኣለው። ኣብ ካልኦት ቦታታት ብሰንኪ ግጭትን ጥሜትን ዝተማዛወለ ማእተ ሸሓት ሰባት ዝዓቀበት ባይዳ ኣብ መንጎ ሰራዊት ፌደራልን ፕሬዚደንት ዞባ ደቡብ ምዕራብ ነበር ዓብዱልአዚዝ ሓሰን መሐመድ ናይ ሰዓታት ውግእ ዝተካየደላ ቦታ ኮይና ጸኒሓ እያ። ነበርቲ እታ ከተማ ተማልሶኒ ኣብ ማእኸል ከተማ ዘጋጠመ ውግእ ድሕሪ ዝሓለፈ ወርሒ መጋቢት ዝተካየደ ምዃኑ ድማ ሓቢሮም ኣለው። እዚ ከምዚ ኢሉ እንከሎ ድማ ዕጡቕ ሓይሊ ሕቶ ኣብ ልዕሊ መጻረይ ነዳዲ ስዑድ ዓረብ መጥቃዕቲ ተፈጺሙ። ዕጡቕ ሓይሊ ሕቶ የመን ኣብ ከተማ ጂዛን ስዑድ ዓረብ ንዝርከብ ዓብዪ መጻረይ ነዳዲ ኣራሞኮ ዳግም ብሰብኣሎ ነፋሪት ከም ዘጥቅዕ ድማ ኣፍሊጡ። ነዚ ሓበሬታት ዝገለጸ ብዕጡቕ ጉጅለ ሕቶ ዝመሓደር ሳባ ዝተሰነየ ማዕኸን ዜና ኮይኑ ኣብ ልዕሊ እቲ መጻረይ ነዳዲ ዝተፈጸመ መጥቃዕቲ ስዑድ ዓረብ ንክልል ኣየር የመን ብምጥሓስ ዝተወጠነ ናይ ሕደ ምፍዳይ ስጉምቲ ምዃኑ እዩ ድማ ዝሕበር። እቲ ማዕኸን ዜና ንወታደራዊ ምንጭ ብምጥቃስ ከም ዝሓበሮ ሕቶ ንሓያሎ ሰብኣሎ ነፈርቲ ብምውቃዕ ንመጻረይ ነዳዲ ኣራሞኮ ዕላማ ከም ዝገበረ ዘረጋገጸ ኮይኑ እቲ ዝተወሰደ ናይ ሰብኣሎ ነፈርቲ ስጉምቲ ስዑድ ዓረብ ግዛታት የመን ኣብ ልዕሊ ዝኾና ሰዓዳን ሓጀንን ዝገበሮ ተኸታታሊ ክለላ ኣየር ግብረ መልሲ ከም ዝተዋህበ እዮም ድማ ዝገልጹ። እሙን መሓዛ ኢራን ዝኾነ ዕጡቕ ሓይሊ ሕቲ ከም ግብረ መልሲ ስዑድ ዓረብ ኣብ ልዕሊ ወደባት የመን ዝገበሮ ናይ ምንቅስቓስ እገዳ ካብን ናብን ወደባት ስዑድ ዓረብ ኣብ ልዕሊ ዝንቀሳቐሳ ናይ ንግዲ መራኽቢ እገዳታት ኣጽኒዕዎ ምህላው ዝፍለጥ ኮይኑ በዚ መሰረት ቀይሕ ባሕር ኣብ ስግኣት ንግዳዊ ምንቅስቓስ ወዲቑ ምህላው እዩ ድማ ዝግለጽ። ኣብ ዝሓለፈ ሰሙን ኣብ ቀይሕ ባሕርን ባቡኤል መንደብን ካሓልፋ ዝፍትና ሓያሎ ናይ ጽዕነት መራኽብ ንድሕሪት ክምለሳ ስለ ዝተገደዳ ምንቅስቓስ መራኽብ ከቢድ ፀገም ፈጢሩ ምጽንሐ ጉዙእ ዝተገለጸ ኮይኑ ብዘይካ ዝሕቶ ትሕቲ ቅርጽን መጻረይ ነዳድን ስዑድ ዓረብ ከምኡ እውን ምዕርፎ ነፈርቲ ተሃገር ዕላማ ብምግባር ተደጋጋሚ መጥቃዕቲ ከካይድን ዕንወት ከውርድን ምጽንሑ ድማ ይርስዓን። ብኻሊእ ዜናና ድማ ሰራዊት ኣሜሪካ ንኢትዮጵያ ምስጢራዊ ወታደራዊ ሓገዝ ድሮናትን ነጽዋራትን ይሰድድ ከም ዘሎ ተገሊጹ። ኣብ ቀርኒ ኣፍሪቃ ሓድሽ ወታደራዊ ምንቅስቓስ ይረአው ዘለሉ እዋን ሰራዊት ሕቡራት መንግስታት ኣሜሪካ ንመንግስቲ ኢትዮጵያ ሓገዝ ንምግባር ብዝብል ምስጢራዊ ወታደራዊ ምንቅስቓስ ይግበር ከም ዘሎ ተሓቢሩ። ብመሰረት ሎሚ ዝወጽእ ዘለዎ ሓበሬታታት ድማ እዚ ካብ ጅቡቲ ተበጊሱ ናብ ቢሾፍቱ ዝኣቱ ዘሎ ሓገዝ ዘመናዊ ድሮናትን ዝተፈላለዩ ጽዋራትን ድማ ዘጠቓልል እዩ። እዚ ምንቅስቓስ ብዝለዓለ ምስጢር ይካየድ ብምህላው ኣብቲ ዞባ ዓብዪ ስጋኣትን መዘራረቢ ርእስትን ድማ ኮይኑ ይርከብ። እቲ ጸብጻብ ወሲኹ ከም ዝሓበሮ ኣብዚ ምስጢራዊ ወታደራዊ ሓገዝ ሃገረ እስራኤል እውን ኢድ ከም ዘለዋ ድማ ይግለጽ ኣሎ። ቢሾፍቱ ቀንዲ ማእኸል ሓይሊ ኣየር ኢትዮጵያ ብምዃና እዞም ካብ ጅቡቲ ዝመጹ ዘለዉ ድሮናትን ነጽዋራትን ንወታደራዊ ዓቕሚ እቲ ሃገር ንምጥንኻር ዝዓለመ ምዃን ተንተንቲ ይገልጹ። ዛጊድ ድማ ካብ ወገን መንግስቲ ኢትዮጵያ ይኹን ካብ ኤምባሲ ኣሜሪካ ብዛዕባ ዝካየድ ዘሎ ናይ ኣጽዋር ምስጋር ዝተዋህበ መግለጺ የለን። እዚ ከምዚ ኢሉ እንከሎ ድማ ስርዓት ብልጽግና ሕጂ እውን ኣብ ትግራይ መጥቃዕቲ ድሮን ፈጺሙ። ስርዓት ብልጽግና ሎሚ ሰዓት 1 ፈረቓን ብኣቆጻጽራ ኢትዮጵያ መጥቃዕቲ ዝፈጸመ ኮይኑ ፍሉይ ቦታ ድማ ከባቢ ማይ መኽደን ኣካይድዎ ኣሎ። እዚ ከምዚ ኢሉ እንከሎ ድማ ጸረ ድሮን ስለ ዘለና እታ ድሮን ካልኣይ ዘይተኮሰት እያ ከይዳ ክብል ሃይለ ደደቢት ገሊጹ። እንተኾነ ግን ካብ ብዙሓት ተቃውሞ ይገጥሞ ኣሎ። ኣብዚ ዓመት ካብ ራያን ናይ ዓፋርን ቦርደር ጀሚሩ ኣብ ጸለምቲ ኣብ ቆላ ተንቤን ኣብ እንትጮ ኣብ ሸራሮ ኣብ ሸረሪና ከምኡ እውን ኣብ ደቡብ ትግራይ ኣብ መረዋ ከባቢ ኣብ ራያ ኣላማጣ ሕዚ ከዓ ኣብ እንደርታ ፈጺሙኒ እስካብ ሕዚ ዝተጸንሐ ሪዝነብል እዩ ቀሊል ኣይኮነን። ሰኢልካ በሉ ብኡ ጌርኩም ሕለፉ ፋኖ ንሕና እውን ንሓልፍ ኣለና ኢልካ ትኸዶ ኣይኮነን። ፖለቲካዊ ምንባብ የድልዮ፣ ወታደራዊ ምንባብ የድልዮ፣ ተዓብዒቡ ዝነበረ ንፋስ ከኣትዎ ነይርዎ። እዚ ንምግባር ምጽባይ ወሳኒ ነይሩ። ሰኢልካ በይንኻ ትጅምሮ ስለ ዘይኮነ ምክልኻል ግን ማንም ኣይኽልክለካ። ሎሚ እውን ሳላ ጸረ ድሮን እዩ ዘይደገመት ተሪፋ ናልዋሽ ሕጂ እውን ተንዣብብ ትህሉ ሓድሽ ነገር እንተሃልዩ ብደንቢ ኣብዴት ክንገብረኩም። ኣብዚ ጉዳይ ተወሳኺ ሓሳብ ዝሃበ ስታሊን ገብረስላሴ ድማ ግብረ መልሲ እንታይ ኮይንኩም ዘይትህቡ ኢላ ንመራሕቲ ሓይልቲ እየ ዝበለ ኮይኑ ንሳቶም ድማ ግብረ መልሲ መሃብ ሲኢና ዘይኮናስ ብስምዒት ክንውስን ስለ ዘይንደሊ ስለ ዝኾነ ድማ ብሰማይን ብመሬትን ዘየቋርጽ ኦፕሬሽን ንምግባር እዩ ዝብል ድማ ምላሽ ከም ተዋሃቦ ገሊጹ። ለምንድን ነው ከትግራይ በኩል ለምንድን ነው ምላሽ ሪስፖንድ አታደርጉም ወይ ብዬ የጠየኳቸው አካላት ነበሩ። ለምን ሪስፖንድ አታደርጉም? ሪስፖንድ የማድረግ አቅም እንዳላችሁ ምን ጥርጥር አለው? በደንብ ነው ያላችሁ። ለምን ሪስፖንድ አታደርጉም? ምን ይመስል ለምንድን ነው በተደጋጋሚ እንደዚህ አይነት ጥቃት የፈጸመ ዝም የምትሉት? እኛ እንደዚህ አይነት ፉል ፍሌጅ የሆነ ነገር ሲጀመር ነው የምናደርገው። ባጭር ቋንቋ
ፍልፍለች እና በየቦታው አንዴ ዛሬ ከነገ ወዲያ ምናምን የእናንተ ዝግጁ አይደላችሁ እየተባለ በየቀኑ ስትደበደቡ ዘብላችሁ ታያላችሁ። ምንድነው ትርጉሙስ ምንድን ነው? እየፈተነን ነው። ዲፌንስለስ ናቸው፣ መከላከል አይችሉም። የውሸት ነው። ድሮን አለን፣ ጸረ ድሮን አለን፣ ምናምን አለን የሚሉት ሆን ብሎ ህዝባቸውን እንትን ሲያደርጉ የነበረው እሱን የላቸውም። ይኸውላችሁ እኔ እኮ መጥቼ እንደፈለጉ እየመተዋቸው ነው የሚለው መልእክት ለማስተላለፍ ነው። እኛ እሱ ስለተነኮሰ በስሜት ተነስተን የምንገባበት ጦርነት አይደለም። ከገባን ገባን ነው። እግረኛም ሚጉም ድሮኑም በአንድ ቀን ነው የሚጀመረው። ብልጽግና ነው ይሄ መረጃ ለብልጽግና ልስጠው ብዬ በአንድ ቀን ነው የሚጀመረው እንጂ አጥፍቶ ጠፊ አንድ ልኮ ወይ ኮምቦልቻ ያለው አንድ መጋዘን ወይ ኮምቦልቻ አንድ ሄድኳርተር ላይ ደሴ አካባቢ ያለው ጀነራሎች ያሉበት መኖሪያ በድሮን ሄዶ አፈንድቶ መምጣት ቀላል ነበር። የነገርናቸው ነው ብልጽግና እና አሰፋ ቸኮል የሚኖሩበት ቦታ ይታወቃል። አሰፋ ቸኮል በደንብ ነው የሚታወቀው። ጂኦሎኬት ይደረጋል በቀላሉ። ኮር አዛዡ ምናምን አካባቢ ያሉት በጣም በደንብ ነው የሚታወቀው። እነሱ እንደፈለጉ በተኙበት በቀንም በማታም እንደሚደበድብ እዛ ማድረግ ይችላሉ። ግን አንዴ ከጀመር አናቆምም መልእክት ነው። እስታሊን ኣብ ሓሳቡ ናይ ጽምዲ አካላት ዝሳተፍሉ ከም ዝኸውን እውን ይሕብር። ከተጀመረ ተጀመረ ነው። ብልጽግና የማን ድሮን ነው የመታኝ የምታቆም ነገር የለም። የማን ድሮን ነው ይሄ? ድሮን አታቆም። ከማን ከየት ድሮን እንደሚመጣብህ ደግሞ ታውቀዋለህ አንተ ራስህ። አይ ቲንክ የምታውቀው ይመስለኛል ከየት አካባቢ ሊመጣ እንደሚችል። ከትግራይ ብቻ የምትጠብቀው ድሮን የለም። አይ ነው ይሄ ምንም ጥርጥር የለው። እና ያለው መንገድ አለብን እነሱ ስለሚያውቁት ነው። ወደ ትግራይ አይደለም ብቻ የምትተኩሰው። ይሄ ባጫ ደበል እዚ ከምዚ ኢሉ እንከለ ድማ ሰልፊ ብልጽግና ንምድምሳስን ካብ ስልጣን ንምእላይን ሓድሽ ወታደራዊ ጽምዶ ተመስሪቱ ሰልፊ ብልጽግና ንምጥፋእን ካብ ስልጣን ንምእላይን ዝዓለመ ሓድሽ ናይ ቃልሲ ጽምዶ ተመስሪቱ ኣሎ። መሰረት ሎሚ ዝወፀ መግለፂ ድማ ዲሞክራሲ ፓርቲ ዓፋር ምስቶም 7 ፌደራሊስት ሓይልታት ብምዃን ነታ ኣብቲ ሃገር ዓብዪ ዕንወት ዘውርድ ዘሎ ስርዓት ብልጽግና ንምድምሳስን ብሓባር ንምስራሕን ተስማዕሚዖም ኣለው። እዚ ምንቅስቃስ ዝነተብ ኢትዮጵያ ዘሎ ንስርዓት ብልጽግና ንምውዳቕ ኣብ ፌደራላዊ ስርዓት ዝተመርኮሰ ለውጢ ንምምፃእ ዝዓለመ እዩ። ዲሞክራሲያዊ ፓርቲ ዓፋር ምስቶም 7 ሓይልታት ብምዃን ብልጽግና ሓቢርና ንስራሕ ብዝብል መሪሕ ቃል ቃልሶም ከም ዘሒሉ ድማ ፍሊጦም ኣለው። እዞም መንጎ ብርክ ዝበሉ ሓይልታት ተመስረተ ጽምዶ ንስርዓት ብልጽግና ዓብዪ ናይ ስጋት ምንጪ ኮይኑ ከም ዘለን ኣብ መላእቲ ሃገር ዘሎ ናይ ለውጢ ድልየት ድማ ዘንጸባርቕ ምዃኑ ድማ ተንተንቲ ይገልጹ። እንደ አፋር ዲሞክራሲያዊ ፓርቲ አሁን ካልተባበርን፣ አሁን አንድ ላይ ሆነን አሁን ያለው የብልጽግና ስርዓት አብረን ካላጠፋ ነው ህዝባችንም አብሮ ነው የሚጠፋው የሚል እምነት አለ። አንዳንዴ ትብብር ለምንድን ነው የምታደርጉት ሲል ይሰማሉ። እኛ እኮ ብልጽግና ያደረገውን ትብብር ነው እኛ ያደረግነው። ብኻሊእ ዜናና ድማ ላዕለዋይ ኣዛዚ ኣርእሰት ሙሳ ሻማሲን ምስ ብርክ ዝበሉ ሰራዊት ነፅዋረት ናብ ሰራዊት ሱዳን ተጸንቢሩ ንሓይልታት ቁልጡፍ ደገ ወሃቦ ሓገዝ ዘስንብድ ዓብዪ ወታደራዊ ስዕረት ተመዝጊቡ ኣሎ። ሓደ ካብቶም ላዕለዎት ወታደራዊ ኣዘዝቲ ሓይልታት ኣርኤስኤፍ ዝኾነ ሙሳ መኻዚን ንሓይልታት ሕሜቲ ብምርሕራሕ ናብ ሰራዊት መንግስቲ ሱዳን ኢዱ ሂቡ ኣሎ። ብመሰረት ካብቲ ከባቢ ዝወፁ ጸብጻባት እዚ ላዕለዋይ ኣዛዚ በይኑ ዘይኮነ ኢዱ ሂቡስ ምስኡ ዝነበሩ 318 ዝኾኑ ዕጡቋት ከምኡ እውን ዝተፈላለየ ጽዋር ፃዕና 50 መኻይን ሒዙ ናብቲ ሰራዊት ከም ተጸንበረ ድማ ተገሊጹ። እዚ ናይ ኢድ ምሃብ መስርሕ ተፈጸመ ኣብ ዞባ ሸማልያ ወይ ሰሜናዊ ግዛት ሱዳን ኣብ ዝርከብ ስትራቴጂካዊት ከተማ አልጁባ እዩ። ብጀነራል አልቡርሃን ዝምራሕ ሰራዊት ሱዳን እዞም ዝተመለሱ ኣዘዝቲ ሰራዊትን ድማ ብወግዒ ተቐቢልዎም ኣሎ። እዚ ፍጻመ ዝነት ብጀነራል ሓሚቲ ዝምራሕ ሓይልታት አርኤስኤፍ ኣብቲ ዞባ ዘለዎ ጽልዋ ዝስሕብን ኣብ ውሽጢ ተዕጡቕ ጉጅለ ዓብዪ ናይ ሞራል ውድቀት ዘስዕብ ምዃኑ ድማ ተንተንቲ ይገልጹ። ብኻሊእ ዜናና ድማ ኢትዮጵያ ንኣምባሳደር ኢጣልያ ኣብቲ ሃገር ከም ዝሰጎጎቶን ናብ ሃገሩ ከም ዝመለሰቶን ዜና ፀብጻባት እናወፁ ይርከቡ ኣለው። እዚ ዜናታት እውን መንግስቲ ኢጣልያ ኣረጋጊፅዎ ይርከብ ኣሎ። ጠንቂ ምስጓጉ ናይዚ ኣምባሳደር ናይ ኢጣልያ ካብ ኢትዮጵያ ክሳብ ሕጂ ብመንግስቲ ኢትዮጵያ ይኹን ብመንግስቲ ኢጣልያ ዝወፀ ዝርዝራዊ ሓበሬታ የለን። ጣልያን እዚ ኣምባሳደር ካብ ኢትዮጵያ ናብ ሃገሩ ምስ ተመለሰን ምስ ተሰጎጎን ንዕኡ ዝትክእ ኣምባሳደር ገና ናብ ኢትዮጵያ ድማ ይሰደደትን ዘላ ነታ ኣብ ሃገራ ዝርከብ ኤምባሲ ኢትዮጵያ እውን ተመሳሳሊ ስጉምቲ ክትወስድ ድማ ይደልየትን። ዕሸል መራሒ ኢትዮጵያ ኣብዪ ኣሕመድ ጣልያን ባሕርን ኣፍ ደገ ባሕርን ንክንበጽሕ ዓበይቲ ሓገዛት ክገብረልና እያ ብምባል ንቐዳመይቲ ሚኒስተር ናይቲ ሃገር ናብ ኢትዮጵያ ብምዕዳም ድራማታት ክሰርሕ ድማ ተረኣዩ ነይሩ። ድራማታት ናይ ክልቲኦም መራሕትን ናይ ክልቲአን ሃገራትን ገና ባይታ ተግባራዊ ኮይኮነ ኣብ ከምዚ ዓይነት ናይ ምስጓ ኩነታት ድማ በፂሑ ኣሎ። ብተወሳኺ ድማ ኣብ ዝሓለፈ መዓልትታት ኤምባሲ ኮሎምቢያ እውን ኤምባሲኡ ብምዕፃው ካብ ኣዲስ ኣበባ ከም ዝወፀ ድማ ይርስዓን። ካልኦት ዝተፈላለዩ ሃገራት እውን ሱዳንን ሶማልያን ኤምባሲአን ንምዕፃው ድማ መስርሕ ይርከባ ከም ዘለዋ ይግለጽ ኣሎ።